ምዕራፍ 22 ማሕተም እቲ ኣራዊት ጎይታ ኸኣ መንፈሰይ ንሓዋሩ ምስ ደቂ ሰብ ኣይጻረርን እዩ ብድሕሪ ምባል ንዒ ነቲ ኣራዊት ተመልከት ይበለኒ ኣብተን ዳሕሮት መዓልትታት እቲ እኩይ ኣራዊት ኣብ ምድሪ ክትንስእ እዩ ካብ ኩሎም እቶም ኣብ ገጽ ምድሪ ዝነብሩ ሰባት ከኣ ንብዙሓት ከስሕት እዩ ንኹሎም 666 ዝብል ማሕተሙ ኣብ ግንባሮም ክገብር ከገድዶም እዩ ኩሎም እቶም ነዚ ማሕተም ዝተቐበሉ ዘበሉ ኸኣ ናይቲ ኣራዊት ክኾኑ እዮም ምስኡ ኸኣ ናብቲ ቐላይ ሓዊን ዲንን ክድርበዩ እዮም ቅድሚኡ ዓለም ዘይረኣየቶ ሰላምን ብልጽግናን ስለ ዘምጽእ ኣብ ኩላ ዓለም ተቐባልነት ክረክብ እዩ እንተኾነ ንኹሉ ከም ዝተቆጻጸሮ ምስ ረኣየ ነቶም ኣብ ግንባሮም ወይ እውን ኣብ ኢዶም ማሕተም ዘይተቐበሉ መግቢ ወይ ክዳን ገዛ ይኹን መጓዓዝያ ኮታ ኩሉ ካብ ዕዳጋ ዝሽመት ነገራት ንኽዕድጉ ኣይክፍቀደሎምን እዩ ክዕድጉ ጥራይ ዘይኮነስ ዘለዎም ንኽሸጡ እውን ጨሪሱ ኣይክፍቀደሎምን እዩ ማሕተሙ ክሳዕ ዘይተቐበሉ እቶም ማሕተሙ ናይቲ ኣራዊት ዝተቐበሉ ብገዛእ ፍቓዶም ነቲ ኣራዊት ስለ ዝተወፈዩ ካብ እግዚኣብሔር ኣምላኽ ንዘለኣለም ክቁረፁ እዮም ጊድኦም ከኣ ምስቶም ዘይኣምኑን ገበርቲ ዓመፃን ክኾኑ እዮም ከመይሲ ነቲ ማሕተም ምቕባል ማለት ብገዛእ ፍቓድካ ምርጫኻን ንኣምላኽ ምኽሓድ ነቲ ኣራዊት ከኣ ከም መዕቆቢኻ ምቕባል ማለት እዩ ስለ ዝኾነ እቲ ኣራዊት ኮነ ኩሎም ተኸተልቱ ኸኣ ነቶም ነታ ማሕተም ዝቕበሉ ኩሎም ክሳድድዎን ንብዙሓት ካብኣቶም ከቐትልዎም እዮም ብዝተኻኣሎም ኩሉ ዓይነት ስቓያት ጸቕጥታትን ተጠቂሞም ነቶም ንኣምላኽ ብሓቂ ዝኣምኑ ንምኽሓድ ክጽዕሩ እዮም ንኣብነት እቶም ኣመንቲ ኣምላኽ ህፃናትን ቁርብ ዝዓኸኹን ቆልዑን እንተ ኣለዎም ኣብ ቅድሚ ዓይኖም ከቐትልሎም እዮም ኣዝዩ ዓብይ ናይ ሓዘን ግዜ ኸኣ ክኸውን እዮም እቶም ማሕተም ናይቲ ኣራዊት ዝተቐበሉ ኸኣ ኩሉ ትሕዝቶኦምን ዋኒኖምን ኣብ ትሕቲ ቁፅፅር እቲ ኣራዊት ከረክብዎ ክእዝዝ እዩ እዚ ኸኣ እቲ ኣራዊት ዘድልዮም ዘበለ ኩሉ ክገብረሎም ቃል ስለ ዝኣተወሎም እዮም ገለ ካብኣቶም ካብቶም ኣመንቲ ኸኣ ክትደኽሙ ነቲ ኣራዊት እውን ክትማረኹሉ እዮም ኢኹም ንማሕተሙ ኸኣ ወይ ኣብ ግንባርኩም ወይ ኣብ የማናይ ኢድኩም ክትቅበሉ ኢኹም ድሓን ኣምላኽ መሓሪ እዩ ሽግረይ ክርዳኣለ እዩ ኸኣ ክብሉ ኢኹም እንተኾነ ኣነ ንቓለይ ክዓጽፍ ኮነ ክጠዓስ ኣይክእልን እየ ኣብኡ ንኸይትወድቁ ኢለ እየ ደጋጊመ ዝጠቕሰልኩምን ገና ብነቢያት ኮነ ብኣገልገልተይ ወንጌል ገይረ ዘጠንቀቐኩም ዘለኹ ሕጂ ንመዓልቲ ኮሎን ነቲ ናይ ጸልማትን ናይ ፍርድን መዓልቲ ከይርከበኩም ሕጂ ተነስዑ እንተዘተኣዘዝኩምን ማሕተም እቲ ኣራዊት እንተዘይተቐቢልኩምን ኣነ ክጥንቀቐልኩም እየ ብዙሓት ብምኽንያት ንኣምላኽ ምእማኖም ክሳዶም ብሰይ ሕለት ክቁረፁ እኳ እንተኾኑ እቶም ብኣምላኾም ዝሞቱ ብሓቂ ብፁዓን እዮም ዓስቦም ከዓ ኣዝዩ ዓብ ክኸውን እዩ ብሓቂ እቲ ኣራዊት ውህበታቱ ንግዝኣቱ ክሳዕ ዘስፋሕፍሕ ሰላምን ብልጽግናን ክኸውን እዩ ንኹሉ ሽግራት ናይ ዓለም ከም ዘጥፍአ ክሳዕ ዝመስል ክገብሮም እዩ እንተኾነ እታ ሰላም ብደም ምፍሳስ እቲ ብልጽግና ኸኣ ብዝኸፍአ ጥሜት ክእዘዞም እዩ ነቶም ንስጋ ጥራይ ክሳቐዩን ክቐትሉን ዝኽእሉ ሰባት ኣይትፍርሕዎም ግናኸ ነቲ ንኣኻትኩምን ነብስኹምን ናብ ሲኦል ክድርብያ ዝኽእል ኣምላኽ ደኣ ፍርሕዎ ስደት እንተ ዓበየ ስቓይ እውን እንተ በዝሐ ኣነ ብኹሉ ከናግፈኩም እየ ግናኸ ቅድሚ እዛ እኪቲ መዓልቲ እዚኣ ኣነ ኣዝየ ሓያል ሰራዊት ብመንፈሰይ ብሓቅን ዘምልኹኒ ሰራዊት ከተንስእ እየ ሰራዊት ኣምላኽ ዓብይን ዘደንቕን ግብሪ ክገብሩለይ እዮም ስለዚ ንዑ ኩላትኩም
بحبرت كوينكم بحقن بمنفسن أملخني فرد صدقي حيسكم أتو أتي نعي زقباني كله هابو أنا ون كابتا خفأتي ساعات كحلوكم إيه نو حجي تنسعو كابتي أبلع علي أتوم زي أمنون دك عمسن زورد كفوء نجرن دحانو حسب حاتيات موتيو وبتسكى أملاكنا بخرستوس يسوس نايزل علم هيوتيو أب زدلوخ مني تصوعني أنا خا كقبلكم يقرأ خبلكم مني أنا أفكركم سلازخونكو حد أكوا خطف أيفتون إيه نزقال إزي أمنو لومين من كمز تقلقلو مراتو